ሃይ ስኩል። ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀሄ ትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም ሻምናይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ረቡዕ ድማ ታሽዓይ ክፋል ሒዘልኩም መጺአ ኣለኹ። ክቡራት ሰማዕቲ፣ እምበር ኣቐዲመ ካብ ዝሓለፈ ክፋል ውሑድ ከዘኻኽረኩም እየ። ሄርሞን ንዓ ሓፍተይ ዝብላ ዘሎ መሲልዋ እምበር፣ ነታ ዓሚጾም ጦር ሰራዊት ኣብ ቅድሚ ዓይኑ ዝረሸንዋ ብልጽቲ ሓፍቱ ይበኽየላ ከም ዘሎ ኣበይ ኢላቶ? ከመይ ቀኒኺ ሳራ? ሕብሪ ገጽኪ ክድወን ጀሚሩ ሓቀይ? እንታይ ደኣ እዚ ደሮና ትሪኦ ኣለኻ? ገለ መሲለ ምሽ? ንዘረባይ እምበር ደሓን ደሓን ኣለኺ። ጽቡቕ ከኣ ምኽፋእኺ ትጽልእዮ። መልክዕኺ ሰሓቢ ስለ ዝኾነ ኣብ ዓይኒ እዞም ኣዛብእ ከይትኣትዊ። እዛ ምሳኺ ዘላኸ ማሕዛኺ ድያ? መን ኢኺ ሽማ? ኣላልይና እባ። ሰለስተ መዓልቲ ጌርኪ ለይትን መዓልትን ኣብ ጎንኺ ነይረ፣ ዝኾነ ዝመጸኪ ሰብ የለን። እወ ኣነ ዊንታ ከምዚ ኮይነ ተሪፈ። ኣብ ፌስቡክ ሽመይ ጠቐር ዶ ይለኽይዎ ኣለዉ? ኣንታ ኣምላኽ፣ እንታይ ክትገብር ኣድሒንካኒ? ክመውት ነይሩኒ። ኣማራጺ ተኾነ ኢልና ካልኣይ ግዜ ንስደት መሪጽናዮ ነልናልካ። ደሓን ኣጆኻ፣ ኣይትገረም። ካብዚ ዝኸፍአ ጥልመት ተመጸካ እውን ኣይትደሃል። ንምንታይ ድዩ ደኣ እሞ ስደት መጺኡ? እሱስ ሓቅኻ፣ ግን ብዙሕ ዓመታት ኣብ በረኻ ኮለል ኢለ ጥርሐይ ምትራፈይ እዩ ተሰሚዑኒ። ክስምዓካ የብሉን። ሙሉእ ዕድሚኦም ኣብ ስደት ኣሕሊፎም ሳንቲም ዘይብሎም ከም ዘለዉ ድማ ዘክር። መስጣ ናይ ማህጸነይ ዘርኢ ትብል ሓንቲ ርእሲ ተንቢቡ፣ መሊሱ እውን ቀጺሉ። ወደይ ኣበይ ኮን ይህሉ ይኸውን? እዚኣ እውን ካልእ ኣርእስቲ ተንቢቡ። ነዚ ዝረኣየ ፍናን ነታ መጽሓፍ ከፊቱ ኩላ ከንብባ ጀመረ። ኣብዚ ኢና በጺሕና ኔርና። ዝቕጽል መበል ታሽዓይ ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ዊንታ ድሕሪ ዝተገብረላ ጽቡቕ ክትትል፣ ዝተረፈ ቁስላ ኣብ ገዝኣ ኮይና ክትከታተል ብሓካይም ናይቲ ሆስፒታል ምስ ተነግራ፣ ንገዝኣ ፍናን ሒዝዋ ተበገሰ። ፍናን ኣብ ውሽጡ ብዙሕ ሕርኽርኽ ዝብሎ ነገራት ከለዎ፣ ንዊንታ ግን ሕማቕ ገጽ ኣይረኣያን። እታ ዝረኸባ ድያሪ ናይ ዊንታ ኩላ ኣንቢቡ ወዲእዋ እዩ። ሕልኽልኽ ዝበለ ዛንታ ናይ ዊንታ ገሪምዎ እምበር ኣየሰንበዶን። ዝጽበዮ ዝነበረ ዛንታ እውን ስለ ዝኾነ ኣየሰንበዶን። ዊንታ ኣብታ ድያሪ ኩሉ ኣብ ህይወታ ዝገበረቶን ዘጋጠማን ብደቂቕ እያ ገሊጻቶ ነይራ። ነዚ ኩሉ ኣንቢብዎ እዩ። በታ ዘዕበየቶ ዓባይ ሰበይቲ ዝተዘንተወሉ ታሪኽ ህይወቱ እውን ከላግቦ ፈቲኑ። ብዘይ ጸገም እዩ ተላጊቡሉ። ኣደይ ዝብለን ዘዕበየኦ ወይዘሮ ስላስ ቤተ ክርስቲያን ክሳለማ ኢለን ለይቲ እንዳኸዳ ከለዋ እየን ፍናን ኣብ መሬት ብነጸላ ተጠቕሊሉ ተደርብዩ ጸኒሕወን። እዚ ኩሉ ኣብ ኣጋ ምማተን እየን ተናዚዘን ነጊረንኦ። ፍናን ነዊሕ ዓመታት በይኑ ክጓዓዝ ከሎ ብዛዕባ ወላዲቱን ወላዲኡን ሓሲቡ ኣይፈልጥን እዩ። ምኽንያቱ ንሱ ዝፈልጦ ወይዘሮ ስላስ ከም ዘዕበዮ ጥራይ እዩ። ምስታ መኪና ሒዛ ዝመጸት መሓዛ ክተዕልል ከላ፣ ፍናን ድማ ኣብ ድሕሪት በይኑ ኮፍ ኢሉ ዓባዩ ወይዘሮ ስላስ ዝበልኦ ዘረባ ይዝክሮ። ከቢድ ሕማም ሓሚመን ከለዋ እየን ነዚ ዛንታ ዘንቴናሉ። ኣብታ ለይቲ ክሓድር ኣይክእልን እየ፣ ክመውት እየ። ስለዚ ታሪኽ ህይወትካ ኩሉ ክነግረካ እየ ኢለን ብኢዱ ከረው ኣቢለን ሒዘን እቲ ዘጋጠመን ኩሉ ዘርዚረን ነጊረንኦ። ፍናን ወደይ፣ ባዕለይ ፍናን ኢለካ ዝወደይ፣ ፍናነይ ክትኮነለይ ደኣለይ፣ ፍናን ዝበልኩኻ ዝወደይ፣ ይቕረ ግበረለይ። ኣብ ምማተይ ክናዘዞ ዘለኒ ታሪኽ ኣሎ ዝወደይ። ወደይ ክትከውን ዝነቐጸ ንብዓተይ ሓደ ዘርኢ ነዛ ዓለም ገዲፍላ ክኸይድ ክንደይ እንዳኣለይ ብሂገ ዝወደይ ግን ኣይኮነለይን። ወደይ ኢለ ኣዕብየካ እየ፣ ግን ከኣ ወደይ ኣይኮንካን። ንስኻ ኢኻ ኩሉ ነገረይ ኣታ ፍናነይ። ካብ ማህጸነይ ኣይወጻኻን። ላዕላይ ሰማይ ክሓተኒ ኣይደልን እየ። ብህይወት ከለኹ ከፍልጠካ ዝደሊ ሓቂ ኣሎ። ኣቦኻን ኣዴኻን ኣነ ይፈልጦምን እየ። ኣነ ዓብየካ ደኣ እምበር ኣይወለድኩኻን ዝወደይ። ምናልባት ተመይተ ኣዴኻ ክትረክብ ከይትደናገር ኢለ ዝነግረካ ዘለኹ። እዚ ኸማን ዕረ እንዳጠዓመኒ እየ ዝወደይ። ኣነ እየ ግን ኣዴኻ። ኣነ እየ ኣዴኻ፣ ባዕለይ ኣዕብየካ ዝወደይ። ናይ ስጋ ኣዴኻ ግን ኣነ ይፈልጣ፣ ንስኻ ኣይትፈልጣ ዝወደይ። ኣደይ ስላስ ኣብ ማይ ኣባሻውል ንእሽተይ እንዳ ስዋ ነይራተን። በተን ዝረኽበአን ኣታዊ ንፍናን ብሕንቃቐየን ዓብየንኦ። ክመታ ከለዋ ድማ ከፍልጥኦ ዝግበአን ሓቂ ኣፍሊጠንኦ ሜተን። ነታ ለይቲ ኣየውግሓኣን። መይተን እየን ሓዲረን። ተቐቢረን። ፍናን እውን ምንባሩ ብድሕሪኡ ጠፊኡ እዩ። ኩሎም ቤተሰበን ነደይ ስላስ ወደን ነይሩ እንተዝኸውን ምፈቐድዎ። ጓና ምዃኑ ስለ ዝርድኦም ግን ሓደ ሰብ እውን ግልጽ ኢሉ ዝሪኦ ኣይረኸበን። ካብታ መዓልቲ ኮለል እንዳበለ ንህይወቱ ተቓሊስዋ። ኣብቲ ፈለማ ካብ ገዝኡ ዝወጸሉ መዓልቲ እቶም ኣብ ጽርግያ ዝጸንሕዎ ገሊኦም ዝዓብይዎ፣ ገሊኦም ድማ ዝንእስዎ፣ ከምኡ ውጽዓት ጽቡቕ ፍቕሪ ስለ ዘርኣይዎ ምስኦም ክወሃሃድ ግዜ ኣይወሰደን። ትምህርቲ ገዲፍዎ እዩ። ገዲፍዋ ዝወጸ ገዛ ኣደይ ስላስ እውን ቤተሰበን መጺኦም ወሪሶማ እዮም። ድሕሪ ኣደይ ስላስ ናብታ ገዛ ክምለስ ኣይደለየን። ፍናን ሕሉፍ ታሪኹ ሕልፍ ሕልፍ ኢሉ እንዳዘከሮ ከሎ፣ መሓዛ ዊንታ ድምጺ ምስ ገበረት እንታይ ከም ዝበለቶ ክሰምዕ ምሉእ ኣቓልቦ ሃባ። ፍናን፣ እሞ ገዛና እሞ ንኺድ፣ ምሳይ ቡን ሰቲኹም፣ ምሳይ ኣዕሪፍኩም፣ ምሸት ገዛኹም ይብጻሕኩም። ከምኡ ይሓይሽ ምሽ? ጽቡቕ መልሲ መሊስላ። ምሳይ ይፋቶን እዩ። ኣብታ ሰዓት ትዛረባ ዝነበረት ዘረባ ግን ሓቂ እያ። ኣብ ገዛ ንሱ ዝኾነ ምግቢ ኣይቀረበን። ከምቲ ትብሎ ዝነበረት ምስኣ ከይዱ ተመሲሑ፣ ኣማሲኡ ንገዛ ንዊንታ ሒዝዋ ክኸይድ እዩ መሪጹ። ዮናስ ሄርሞን ንብዓቱ ክትደርዘሉ ምስ ረኣያ፣ ንብዓት ካብ ኣዒንቱ ኮረር ኣቢሉ። እታ ክጭክነላ ዝሓሰበ ሄርሞን እያ ንብዓቱ ትደርዘሉ ነይራ። ዝጨክን ካላ ዶ? ክንዲ ዝሓልዮት ተርእየካ እዩ ገሪምዎ። ውጽለይ በጃኺ! ውጽለይ! ክርእየኪ ይደልን እየ! ውጽለይ! ዓው ኢሉ ተዛረበ። ሄርሞን ሃንደበት ከምኡ ምስ በላ ሰንቢድዋ። ካብኡ ክትሃድም ሓፍ ምስ በለት፣ ዮናስ እውን ምስኣ ተሲኡ ከረው ኣቢሉ ኣእዳዋ ሓዛ። በጃኺ ተሓዝለይ። ሓሪቐ ተዛሪበኪ ምሽ? በዲለኪ እንተኾይነ እውን ኣይትሓዝለይ። በታ ዝፈትዋ ሓፍተይ ኢኺ መጺኽኒ። ዮናስ ኣብ ከመይ ኩነታት ነይሩ ንነብሱ ክረኽባ ተጸጊሙ። ንሄርሞን ውጽለይ ምባሉ ነታ ጨካን ነብሱ ከትብዓ ስለ ዘይከኣለ እዩ ካብ ክዉን ነገር ክሃድም ዝደሊ ነይሩ። ሄርሞን ዝኾነ ኣይተዛረበትን። ትኽ ኢላ ንማዕጾ ናይ ካንሸሎ ምስ ሰጎመት፣ ትመለሲ ዝብላ ሰብ ስለ ዘይረኸበት፣ በታ ዝረኸበታ ዕድል ተጠቂማ ካብ ካንሸሎ ወጸት። ፓውሎ ንባዕሉ ተገሪሙ ክጥምት ጸኒሑ፣ ንሄርሞን ክትወጽእ ከላ ብዓይኑ ኣፋኒዋ። ናብ ዮናስ ቀሪቡ ጸገም ሓተቶ። ዮናስ፣ እንታይ ኮንካ ትነብዕ ኣለኻ? ባዕላ ዲኻ ትፈልጥ? ኣነ ድርባይ ሰብ ምዃነይ ሎሚ እዩ ተረዲእኒ። ኣነ ድርባይ ሰብ እየ እታ። ሓፍተይ ኣብ ቅድሚ ዓይነይ ብጭካነ ተቐቲላ፣ ባዕለይ ቀቢረያ፣ ከማ ህይወናት ክብድል ጸኒሐ። ብሓፍትኻ ክልምነካ ኢለ እኮ እየ ሽምታ ክብርቲ ሓፍቲ ኣልዒለ። እስከ ፋርጋ በጃኻ፣ እንታይ ኢኻ ዘይኮን ትዛረብ? ኣይፋርጋን እየ። ትም በል! ብሰንክኹም እየ ኣብ ከምዚ ዓይነት ረሳሕ ህይወት ኣትየ ዘለኹ ፓውሎ። ሕሰቦ እሞ፣ ንኽንደይ ኣዋልድ ኣሕዋተይ ብሕማም ለቢደየን ኣለኹ። ኣታ ኣነ ሰብ ኣይኮንኩን። ዘክረን እባ፣ ዕሸላት ቆልዑ እንዳዓመጽና ህይወተን ዘሪግና ከይኣኽለና ብሕማም ዝለበድናየን። ያ ፓውሎ፣ ያ ንሕና ናይ ሰብ ዝበሃል የብልናን። እንታይ እየን ከ ገይረናኒ? እንታይ እየን በዲለናኒ? ኣብ ምንቲ ምንታይ እዚ ኩሉ ሕነ? ፓውሎ ንባዕሉ ብናይ ዮናስ ዘረባ ተሳዒሩ ርእሱ ምስ ኣድነነ ኣይመለሰን። ክልቲኦም ኣብ ሕሉፍ ህይወቶም ኣትዮም ንነብሶም ልዕሊ ዓቐን ጸልእዋን ኣዋረድዋን። ዮናስ ንውሽጢ ገዛ ኣትዩ ካብ ኣርማድዮ ሓንቲ ወረቐት ኣውጺኡ ቀዲዱ ደርበያ። ካልእ ወረቐት ኣውጺኡ ነታ ወረቐት እንዳጠመተ ዓው ኢሉ በኸየ። ሓፍተይ፣ ሓፍተይ፣ ሓፍተይ ትብል ቃል ይደጋግም። እታ ወረቐት ምስሊ ናይ ዝፈትዋ ዝመተት ሓፍቱ ዝሓቖፈት እያ ነይራ። ኩለን እተን ኡይ እንዳበላ ዝዓመጸን ሕማም ዝለበደን ሄዋናት እንዳዘከረ ኣብ መሬት ተንበርኪኹ ናይ ጣዕሳ ንብዓት ኣፍሰሰ። ፍናን ወደይ፣ በይንና ክንከውን ኢለ ኣብዚ ቦታ ኣምጺኤካ። እዛ መሓዛይ ትሪኣ ዘለኻ ብርኽቲ እያ። ስኢልካ ኢኻ ንስኻ ትጸልኣ። ዊንታ እያ ተዛሪባ። ፍናን ኣይመለሰላን። እታ ብርኽቲ ዝበለታ መሓዛኣ ኣይፈትዋን እዩ። ምኽንያቱ ቀዳመይቲ መጻልልታ ንሳ እያ። ዊንታ ካብ እንዳ መሓዛኣ ገዛ ውጽእ ምስ በለት ገዛ ክትከይድ ኣይደለየትን። ሓንሳብ ኣብቲ ገምገም ባሕሪ ሓበሻ ዘይርከብሉ ቦታ ተዘናጊዓ ማስያ ንገዛኣ ክትኣቱ። ኣብ ውሽጢ ገዛ ምስ ኣተወት ከይወጸት ብኡ ኣቢላ ክትመውት። እዚ እዩ ነይሩ ሓሳባ። ገና ቁስላ እኮ ጽቡቕ ገይሩ ኣይሓወየን ነይሩ። ንቑስላ ተጻዊራ፣ ጎረባብታ ክሳብ ዝድቅሱላ ተጸብያ ምስ ፍናን ኣብቲ ባሕሪ የዕሊላ ምሸት ንገዛኣ ክትኣቱ። ገዛ ምስ ኣተወት ግን ክትወጽእ የብላን። ብኡ ጌራ ሞት እያ ክትመርጽ። ከምዚ ውሳነ ሂባ ንፍናን ሒዛቶ ኸይዳ። ነታ ከም ድላያ ብጽብቕቲ ነብሳ፣ ብጽብቕቲ መኪናኣን ክዳናን ሽናዕ ዝበለትላ ከተማ ስቶክሆልም ክትዛወራ ከም ቁሪ ክትፈርሓ ጀሚራ። ምኽንያቱ ምሉእ ከተማ ስቶክሆልም ዝፈልጣን ዘይፈልጣን ብስእላን ተግባራን እንታይ የዕልል ከም ዘሎ ኣይተሓብኣን። እቲ ኩሉ ኣብ ህይወታ ዘጋጥማ ታሪኽ ንፍናን ኣውሪሳ፣ ካልኣይ ግዜ ፈተነ ቅትለት ጌራ ህይወታ ክትሕልፍ እያ ወዲኣቶ። ምኽንያቱ ክትነብር ፈጺማ ድሌት ኣይነበራን። እታ ከም ድላየይ ክነብራ መሰለይ ኢላ ትዘለላ ዝነበረት ዓለም ጸልሚታታስ ሕቑፋኣ እውን ከሊኣታ ነይራ። ፍናን ተሃዊኹ ገና ቁስላ ከይሓወየ ብዛዕባ እቲ ዘሻቕሎ ዝነበረ ኣብታ ድያሪ ዝረኸቦ ታሪኻ ክሓታ ኣይደለየን። ዊንታ ብወገና ክነግሮ ዶ? ሕጂ እንተዘይነጊረዮ ኸኣ ጽባሕ እንተሞትኩ እቲ ታሪኽ ንመን እየ ክገድፎ? ካብ ጽባሕ ኣንጊሀ ዝምነዮ ምንባር የብለይን ኢላ ኣብታ ምሸት ኩሉ ነገር ዘርዚራ ክትነግሮ ኣንጊሃ ዝሓሰበቶ ሸይጣናዊ ሓሳብ ክትገብር ዘረባኣ ጀመረቶ። ፍናን ወደይ፣ ኢደይ እሞ ከረው ኣቢልካ ሕዘኒ። ሕጂ ጽን ኢልካ ኢኻ ትሰምዓኒ። ሕራይ ዶ? ዝኾነ ዘረባ ካብ ኣፍካ ከይተውጽእ። ተረዲእካኒ ዶ? ዝኾነ ዘረባ ኣይደልን እየ። ሎሚ ተራኺብና ኣለና ምሽ? ብሓንሳብ ኮይና ብኽይ ነብል። ጽባሕ ድማ ካልእ ብኽያት ንበኪ ንኸውን። ወይ ንስኻ ጥራይ፣ ወይ ድማ ብሓንሳብ ክልቴና ንበኪ ንኸውን። ሕጂ ኣነ ምንባር ዝብህገሉ ግዜ ኣይኮነን። እንተስ ሕማቕ፣ እንተስ ጽቡቕ ዝኾነ ህይወት ሕሊፈ እየ። ኣነ ብሓጢኣት ዝተቖማጣዕኹ ርኽስቲ ፍጥረት እየ ፍናን ወደይ። ብዝኾነ፣ ፈጣሪ ዓስበይ ናይ ትማሊ በደላተይን ሎሚ ይፈድየኒ ኣሎ። ናይ ኢደይ ይረክብ ስለ ዘለኹ ድማ ኣይሕዘሉን እየ። ሓደ መዓልቲ ክቕጻዕ ምዃነይ እንዳፈለጥኩ ይጋገ ስለ ዝነበርኩ፣ ተመስገን ኢለ መቕጻዕተይ ክቕበል እየ። ግን ኣይ ካብ ሰማይ፣ ኣይ ካብ ምድሪ ዝኾነ ነባሪ ህይወት ዘይገደፍኩን ዘይሕለፍኩን የጣዕሰኒ እምበር ካልእስ ደሓን። ዛንታይ ከዕልለካ ጽን ኢልካ ስምዓኒ ፍናን ወደይ። ሕራይ? ፍናን ሕራይ ኣይበላን። ርእሱ ጥራይ ነቕኒቑ፣ ክልተ ኣዕንቱ ተቖጻጺርወን ጸኒሑ፣ ንብዓት ኣግዲዕዎ። ኣብ ቅድሚ ዓይኑ ዝነበረት ዊንታ፣ ኣዲኡ ወላዲቱ ምዃና ጠርጢሩ ጥራይ ዘይኮነስ፣ እታ ዘንበባ ዛንታ እውን ነጊራቶ እያ። ግን ቅድሚ ንሱ ምዝራቡ፣ ሂሉ ጥራይ ክሰምዓ መሪጹ። ባባን ማማን ኣዝዮም ተረርቲ እዮም ነይሮም ፍናነይ። ኣነ ካብ ብንእሽተይ ከለኹ ውዕይቲ ኮይነ እየ መስለኒ። ጓል 17 ዓመት ከለኹ እየ ዓርከይ ሒዘ። ሕሰቦ፣ እዚ ቅድሚ 17 ዓመት እዩ ዝኸውን ዘሎ። ገዛና ይፈልጡኒ እዮም ነይሮም። ዋላ እኮ ውዕይቲ ይኹን እምበር፣ ኣብ ገዛና እምንቲ እየ። ከምኡታት ዝሓስብ ኣይመስሎምን እዩ። ምስ መን ንራኸብ ናበይ ንኸይድ ዝፈልጡ ኣይነበሮምን። እተን ካልእ ኣሕዋተይ ግን ይከታተልወን ነይሮም። ሓደ ግዜ ኣፍቃሪየይ ዝነበረ ንጉሰ ገዛና መጽእ እሞ፣ ስድራይ ከላልየኪ ስለ ዝደለኹ ጽባሕ ሰንበት ግድን ገዛይ ትመጽእኒ ኢሉ ዓዲምኒ። ኣሚነዮ፣ ገዝኡ ከይደዮ። ኣብ ገዝኡ ግን እቶም ዝበለኒ ስድርኡ ኣይጸንሑንን። በይኑ እዩ ጸኒሑኒ። ገዝኡ ብፍሉይ ተሸሊሙ፣ ጥዑም ሙዚቃ ተወሊዑ፣ ኮታስ እቲ ንዓይ ከሐጉሰኒ ይኽእል ኢሉ ዝሓሰቦ ኩሉ ገይርዎ ጸኒሑኒ። ሽዑ ምስቲ ንእሽተይ ዝነበርኩዎ፣ እቲ ብቅድሚ ዓይነይ ዝሪኦ ዝነበርኩ ሰርፕራይዝ ናብ ካልእ ዓለም ወሲድኒ። ንሳይሞን የፍቅሮ ነይረ። ብፍላይ ኣብታ መዓልቲ እቲኣ ግን ፍሉይ ፍቕሪ እዩ ተሰሚዕኒ። በቃ ምሉእ ብምሉእ ስለ ዝሰዓረኒ ንፍቕሪ ኣሚነ ዝበለኒ ኩሉ ዝደልዮ ኣብታ ምሸት ኣማሊአሉ። ኣብ ሓይልታት ሓላፊ ምዃኑ ብዙሕ ሰብ ከም ዝጸልኦ፣ ብህይወት ብዙሓት ሰባት ተሓታቲ ከም ዝኾነ ግን ድሒረ ፈሊጠ። ዊንታ፣ ኣይትሓዋውስለይ። ባባ ከምዚ ትገልጽዮ ዘለኺ ሰብ እዩ? ፍናን፣ ከመይ ጌርካ ባባ ኢልካዮ? ፍናን ከም ዝተጋገየ ተረዲእዎ ነታ ዘረባ ቀልጢፉ ስሒብዋ። ይቕሬታ ተጋግየ፣ ቀልጢፍኪ ጥራይ ወድእለይ ኢሉ ዘረባኣ ክትቅጽል ነጊርዋ። ኣብታ መዓልቲ ኣየምለጥኩን። በቲ ዝተገብረለይ ግብጃ ሸኺዐ ኩሉ ዝበልኩኻ ረኪበዮ ምሽ ይብለካ ኣለኹ። ድሕሪ 4 ወርሒ ከም ዝጠነስኩ ፈሊጠ። ዝርንዝሕ እንዳነባዕኹ ከም ዝጠነስኩ ምስ ነገርክዎ ኣይናተይን ኢሉ ክሒድኒ። ነብሰይ ብሓዳሳ ከም ዘይረኸባ ኣሉ ኢልኒ። ክሳብ 7 ወርሒ ጥንሰይ ኣይፍለጥን ነይሩ። ትምህርተይ ይኸይድ፣ ከም ሰበይ ይጻወት ይዕልል። ነብሰይ ምስ ወሰኸ ገጂፋ ጥራይ ዝበሃል ነይረ። ድሓር ግን ማማ ፈሊጣትኒ። ነብሰይ እንዳተዋሕጠ ኸይዱ። ከብደይ ክወጽእ ጀሚሩ። ባባ ሕማቕ ማህረምቲ እዩ ሃሪሙኒ። ድሓን ናይ ማማስ ከም ሻሙ ክሓልፎ ዳርጋ መዓልታዊ እያ ትሃርመኒ ነይራ። ድሕሪ ክንደይ ብስጭት በዚሑኒ ገዝኦም ገዲፈሎም ወጽየ። ምስ መሓዛይ 2 ሰሙን ተቐሚጠ። ናይ ኣምላኽ፣ ናይ ኣምላኽ ምስ ኣብኡ እንዳተፋተና ኣይተሰማማዕናን። ካብ ዝቐጸለ ህይወተይ ኣብ ቤተ ክርስቲያን እዩ ኮይኑ። ኣብ እንዳ ስላሴ ዝነበራ ኣገልገልቲ እየን ኣሕሪሰናኒ። ከም ዘኽታም እውን ባዕልና ጠሚቕናኒ። እዚ ኩሉ ገዛና ኣይፈልጡን እዮም ነይሮም። ኣበይ ኣላ ኢሎም እውን ኣይሓቱለይን። እቲ ዝተወልደ ቆልዓ ወዲ 5 ወርሒ ምስ ኮነ ጭንቀት ገይሩለይ። በቃ ከዕብዮ ከም ዘይክእል ተረዲእኒ። ንእስነተይ ይሃስስ ከም ዝነበረ ፈሊጠ። ጉሒፈዮ። ኣብ ማይ ኣባሻውል ከም ዝጓሓፍኩ እየ ዝዝክሮ። ብልክዕ እቲ ቦታ ይዝክሮኒ። ጻዕዳ ነጸላ ገይረ ግን ኣብ ሓንቲ መንደቕ ከጸግዖ ከለኹ ጽቡቕ ገይሩ ይዝከረኒ። ሽዑ ግዜ ንስደት ወጽየ። ኣብ መንገዲ ዘጋጠመኒ ሽግር ክነግረካ ኣይደልን። ክሳብ ኣብዚ ዓዲ እዚ ድኣቱ፣ ክሳብ እዛ መዓልቲ እዚኣ ድቃስ ድበሃል ወሲድኒ ይፈልጥ። ምስሉይ ሓጎስ ይሕጎስ ነይረ። ውሽጠይ ከይዓገበ ይነብር። ቀጻሊ ክድቅስ ከለኹ ግን እቲ ዝደርበኽዎ ቆልዓ ይረኣየኒ። ኣበይ ኮን ይህሉ ይብል። ምህላውከ ክንደየናይ ከየሉ። ለይቲ ስለ ዝነበረ ኣኽላብ በሊዖሞ ኮኑ። በቃ እዚ ህይወተይ። መቸም ቆልዓ ኣብኣ ደርብዮ። ማማ፣ ስዲ ኢኺ ግን። ኣነ ዶ? እወ ስዲ፣ ስዲ ከማን ክውሕደኒ ፍናን ወደይ። ፍናን ተሲኡ ኣንቲ ጨካን እንዳበለ ብክሳዳ ሓኒቑ ክቐትላ ደለየ። ምስቲ ዊንታ ዘዕለለቶ፣ ምስቲ ዓባይ ዝነገረቶ ዛንታ ሓዋዊሱ ዊንታ ወላዲቱ ምዃና ኣረጋጊጹ እዩ። ስም ኣቦኡ ግን ንጉሰ ምዃኑ ጥራይ ፈሊጡ። ተሲኡ ክሳዳ ምስ ሓነቓ ናይ ሕርቃን ምዃኑ ተረዲኣ ፈንጸግጸግ ኣይበለትን። ቅተለኒ፣ እንተ ደኣ ቀቲልካኒ ከዕርፍ ኢላ ንክቐትላ ሙሉእ ናጽነት ሂባቶ። ቢብን ቁሱንን ዳርጋ ኣዕሩኽ እዮም ኮይኖም። ናይ ሓባር ኣተሓሳስባን ኣረዳድኣን እዩ ጸኒሕዎም። ከምተን ኩለን ዝሓለፋ መዓልታት ቀትሪ ጽቡቕ ክጓዓዙ ውዒሎም፣ ለይቲ ከምቲ ልሙድ ከዕርፉ ተፈቒዱሎም። ማዕረግ ንሳራን መራዊትን ከም ንኣሽቱ ኣሕዋቱ ርእዩ ኣለይ መለይ ይብለን። ኣብ ቅድሚኡ መታን ከይደፍርወን፣ እዚኣ ኣፍቃሪት እያ፣ እዚኣ እውን ሓፍተይ እያ ኢሉ ንኽልቲኤን ምስቶም መራሕቲ መንገዲ ኣላልይወን እዩ። ንሰን እውን ከምኡ ክብላ ከም ዘለወን ኣጉሪሕወን። ምኽንያቱ ኣብ ጉዕዞ ናይ ሊብያ ዋላ ኣይግደፍወን እምበር፣ ብመጠኑ ግን ሰበይተይ ወይ ደኣ ኣፍቃሪተይ ሓፍተይ እንተ ደኣ ኢልካዮም ኣይደፍርወን እዮም ዝብል ዘረባ ኣብ ሱዳን ከሎ ይሰምዕ ነይሩ እዩ። ማዕረግ ምስ ክልቲኤን ኮፍ ኢሉ እንዳዕለለ እንከሎ፣ ብድሕሪኦም ዝነበረ ብረት ዝሓዘ ሓላዊ ብዓረብ ገይሩ ክዛረብ ሰሚዕዎ። እዚ ወዲ ነተን ጸባቕ ኣዋልድ ሒዝወን ኣሎ፣ ኣይንገድፎን ኢና። ከምዚ ዝብል ዘረባ እዩ ሰሚዑ። ከምዚ ኢሎም ከዕልሉ ከለዉ ሓሳቦም ቀልጢፉ እዩ ተረዲእዎ። ማዕረግ ኣብ ሱዳን ነዊሕ ስለ ዝገበረ ጽቡቕ ገይሩ ዓረብ ሒዝዎ እዩ። ሳራን መራዊትን ግን ብዛዕባ ቋንቋ ዓረብ ዝፈልጦ ኣይነበረንን። ኣብ ኤርትራ ከለኻ ኣበይ ነይሩ ገዛውትኻ? ቢብን ቁሱንን በይኖም ኮፍ ኢሎም ናይ ካልኣይ መዓልቲ ዕላሎም ቀጸልዎ። ካብ ኤርትራ ተመጽየ ግድን ድየ ካብ ኣስመራ ክመጽእ ዘለኒ? ኖ፣ ኣነስ እታ ንምክሓላ ከተማና ንሳ ስለ ዝኾነት እየ። ድሓር ከኣ ኣስመራ እንተኢልና እኮ ንምሉእ ኤርትራ ትውክል ርእሰ ከተማ ማለት እዩ። እሞ ኣነ ኣብ ኣስመራ ኣይኮንኩን ዓብየ። ኣነ ወዲ ባጽዕ። ግን ኣብ ኣስመራ እየ ዝቕመጥ ነይረ። ገዛውተይ ድማ ገዛ ባንዳ እዩ ነይሩ። ዋእ፣ እሞ እንታይ ደኣ ከምኣ ኢልካ ዘይትምልስ ደኣ? ብዝኾነ፣ ኣበይ ትሰርሕ ነይርካ ትኸውን? ንጉሰ እታ ሕቶ ምስ መጸቶ፣ ነቲ ኩሉ ዝሓተቶ ዘይተገደሰሉ፣ ኣብዚኣ ግን ንቢቢ የዕንቱ ኣፍጢጡ ጠሚትዎ። የገድሰካ ኮይኑ? ኖ፣ ማለት፣ ንመዕለሊ ኮነና ኢለ። ኣነ ኣብ ዝተፈላለየ እስሪ ቤታት እየ ዝሰርሕ ነይረ። ቢቢ ነዛ ቃል ስማዕ ኣቢሉ ሓንቲ ነገር ዘኪሩ። ሓደ ቅሱን ዝተባህለ ወዲ ኣብ ፕሪማ ከምዚ ይገብር። ቅሱን ስሙ ወዲ ከምዚ ገይሩ ሰባት ይሃርም፣ ከምዚ ገይሩ ሰባት የባሳጩ ዝብል ዕላል ዘኪሩ። ብሓቂ በል፣ ኣበይ ደኣ ትሰርሕ ነይርካ? ኣነ እስሪ ቤት ክሰምዖ ከለኹ ብነብሰይ እየ ዝስንብድ። 20 ዓመት ከኣ ተኣሲረ ነይረ እንድየ። ንጉሰ ካብ ዘረባ ቢቢ ገለ ነገር ተረዲኡ፣ ሓደ ነገር እውን ዘኪሩ። ኣብ ፕሪማ ዝነበረሉ ግዜ ምስቶም ውሩያት ኣባላት እዩ ነይሩ። ቢቢ እናተዛረበ ከሎ ብጣዕሳ ኩሎም ዘሕቐቖም መንእሰያት ኣብ ዓይኑ ተሰኣልዎ። ዘጥፍኦም ኣሕዋቱ እናዘከረ ሽጋርኡ መጺኡ ከም ኣመሉ ካብ ኣፉ ብዙሕ ትኪ ኣውጽአ። ሃንደበት ኣብ መንጎ ዕላሎም ዋዕዋዕ ተሰምዐ። ቢቢ ብጉያ ከይዱ። ማዕርግ ሓዉ ክልተ ኢዱ ተኣሲሩ ክቕጥቀጥ ጸኒሕዎ። ንማዕርግ ከድሕን ተበለ ክጽበይዎ ዝጸንሑ ሓለውቲ ከረው ኣቢሎም ኣሲሮም ኮርማጅ ኣብ ዝባኑ ዓለብሉ። ኩሎም ተጓዓዝቲ ፈሪሖም ኣስቂጦም። ሓደ ካብቶም ኣወዳት ወስ ዝብል ኣይተረኽበን። ብፍላይ ካራ ምስ ረኣዩ ሓደ ከማን ዝደፍር ኣይተረኽበን። ንጉሰ ይሓይሽ ብድፍረት መጺኡ ንቢቢ ክሕግዞ ፈቲኑ። ንዕኡ እውን ሒዞም ናብ መሬት ደርብዮም ካብቲ ሑጻ ከም ዘይትስእ ገይሮም ቀጥቀጥዎ። ኣቐዲሞም ዝወሰድዋ ሳራ ምስ ካልኤታ ተዓሚጸን መጽየን። ኣብ ጥቓ መርሃዊት ኮፍ ምስ በለት፣ መርሃዊት ነብሳ ፈጥፈጥ እናበለ፣ "ሳራ ሓፍተይ፣ እንታይ ገይሮምኺ? ይሕመም ድዩ?" እቲ ዕጫ ናብኦም ክመጽእ ምዃኑ ተረዲእዋ፣ ነጻ ኮይና ትጎዪ ከም ዘይነበረት ብሓንሳብ ተስፋኣ ሃፈፈ። ክቡራት ሰማዕቲ፣ መበል ታሽዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 10ይ ክፋል ቀዳም ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። በጃኺ።